ሰላም ኣሕዋት፣ ኣብዛ ቪድዮ ናብ ኤርትራ፣ ኢትዮጵያ፣ ብሓፈሽኡ ኸዓ ናብ ዝኾነ ካልእ ሃገራት ብቐሊሉን ብዝተሓት ዋጋን ክትድውልሉ ትኽእሉ ኣፕሊኬሽን ከላልየኩም እየ። እዚ ኣፕሊኬሽን እዚ ኢዚ ኮልስ እዩ ዝበሃል። ከመይ ጌርኩም ክትጥቀምሉ ከም ትኽእሉ ነዛ ቪድዮ ተኸታተሉ። መጀመርያ ናብ ኣፕ ስቶር ንኸይድ ማለት እዩ። እቶም iOS ወይ ኣይፎን ንጥቀም ኣብ ኣፕ ስቶር፣ ሳምሰንግ ንጥቀም ከኣ ኣብ ፕሌይ ስቶር ማለት እዩ። ኣብ ፕሌይ ስቶር ወይ ኣፕ ስቶር ኢዚ ኮልስ ኢልና ንጽሕፍ። ድሕሪኡ ምጽሓፍናያ እዚኣ ክትመጻና እያ፣ እታ ቀዳመይቲ ኣፕሊኬሽን ማለት እዩ። ኢዚ ኮልስ ኮሊንግ ኣፕ ትብል ክትመጽእ ኣብታ ቅድሚት፣ ንዓኣ ንመርጽ። ንዓ ኢንስታል ወይ ዳውንሎድ ንብላ ማለት እዩ። ደን ዳውንሎድ ምስ ገበርናያ እዚኣ ክትመጸና እያ። ድሕሪኡ ኣብዚኣ ነዚኣ ኣግሪ ንብል። ደን እቲ ኖቲፊኬሽን ክመጸና ወይ ንማይክሮፎን ናይ ቴሌፎንና ክጥቀም ፍቓድ ንባ ማለት እዩ። ደን ድሕሪኡ ኣብዚኣ እታ ቁጽሪ ናይ ትነብረሉ ሃገር ሎኬሽን ክትመጸና እያ። ኣነ ሕጂ ሆላንድ ስለ ዘለኹ ኔዘርላንድስ መሪጸ። ድሕሪኡ እታ ቁጽሪ ናተይ 687 ኢለ ኩላ እታ ቁጽሪ የእትዋ። ደን ሳይን ኣፕ እብላ። ኮንፈርሜሽን እታ ትኽክል ምዃና እታ ቁጽሪ ክትሕብር መታን ብSMS ኮንፈርሜሽን ኮድ ክመጸኒ እዩ። እታ ብSMS ዝመጸትኒ ቁጽሪ ኣብዛ ኢንተር ዋን ታይም ፓስወርድ ትብል ዘላ ክምዝግባ እየ ማለት እዩ። እታ ፓስወርድ ወይ እታ ኮድ ኣብ ላዕሊ ክትመጸኩም እያ፣ እንተዘይኮይኑ ኣብቲ ሜሴጅ ዝብል ኣቲኹም ክትረኽቡዋ ትኽእሉ ኢኹም። ሽዓ እያ ትመጸኩም። ኣርባዕተ ቁጽሪ እየን፣ ንሳ ምስ ኣእተኹማ ኣብታ ኢንተር ዋን ታይም ፓስወርድ፣ እታ ካልኣይቲ ኸኣ እንድሕር ደሊኹም እቲ ናይ ባዕልኹም ፓስወርድ ትገብርሉ፣ እንተዘይደሊኹም ስቕ ኢልኩም ትሓልፎ፣ ብዙሕ ኣገዳስነት የብሉን። ደን ኔክስት ትብልዋ ማለት እዩ። እዚኣ ኦኬ ንብላ። ደን ልክዕ ከምዚ ናይ በዓል ዋትስኣፕ ወይ ሜሴንጀር ገለ ስም ናይቲ ፕሮፋይልና ንጽሕፎ። ኣነ ስመይ ክጽሕፎ እየ። ደን እቲ ስታተስ ከኣ ተደሊኻ ኣቬለብል፣ ተደሊኻ ቢዚ ትብሎ ማለት እዩ፣ ከም ምርጫና። ደን እቲ ኣፕ ሬዲ ኮይና ኣላ። ብቐሊሉ ኦረ ዳውንሎድ ጌርና ኣለና። እዚ እዩ እቲ ኢንተርፌስ። እዚ ዓይነት ኣማራጽታት ኣለዋ። ኮንታክትስ ናትና ኩሎም ኣብቲ ቅድሚት ክመጹና እዮም። እዚ ኢንቫይት ዝብል ዘሎ ንካልኦት ናትና ፍሬንድስ ኢንቫይት መግበሪ ወይ መጸውዒ መዐደሚ ናብዚ ኣፕ እዩ። እዚ ክረዲት ከመይ ጌርካ ከም ትገዝእ ኣብዛ ላዕሊ ዘላ ባይ ክረዲትስ ምስ ጠወቕኩ እዚ መጸኒ። ዝመረጽኩ ዓይነት ፔመንት ሜተድ ኣብ ሆላንድ ሕጂ ናብ ኦንላይን ክንጥቀም ከለና ኣይዲል ኢና ንጥቀም ወይ ኢዲያል ኢና ንብሎ። ኣብዚ እሱ መርጽ፣ ደን ስምካ ትጽሕፍ፣ እቲ ባንክኻ ትመርጽ፣ ፔይ እንተ ኢልካያ ኦረዲ ኣውቶማቲካሊ ሕሳብካ ኣብዛ ላዕሊ ንሪኣ ዘለና ክንደይ ከም ዝገዛእካ ኣብኡ መጸካ ማለት እዩ። ደን እንድሕር ሕሳብ ኣለካ ናብቲ ዝደለኻዮ ቁጽሪ 00 ኢልካ ንኣብነት ንኤርትራ 291 7 ኢልካ ብቐሊሉ ክንድውል ንኽእል ማለት እዩ። እዚ ኣፕ ካብቲ ካልእ ዘሎ ኣማራጽታት ንኣብነት ላይካ ወይ ካልእ ትጥቀሙ ሰባት ወይ ኣብ ካልእ ሃገራት ካልእ ዓይነት ካርድ ትጥቀሙ ብዋግኡ ዝሓሰረ እዩ። እና ብኣገልግሎቱ ኸኣ ንጹር ኳሊቲ ኣለዎ። ብዓቢኡ እዚ ኣፕ ናትና ስለ ዝኾነ እቲ ካስተመር ሰርቪስ ወይ ሓገዝ ክትደልዩ ከለኹም 24/7 ኣብ ዝኾነ ሰዓት ደዊልኩም ክትረኽቡኒ ትኽእሉ ኢኹም። ዝደለኹም ሓገዝ ክሕግዘኩም እኽእል እየ። ካልእ ተወሳኺ እዚ ኣፕ ንመደወሊ ጥራይ ዘይኮነ ኣብ ኣፍሪቃ ንዘለዉ ፈተውትና ናይ ሞባይል ገንዘብ ክንሰደሎም ንኽእል ኢና ማለት እዩ። ኣብዚኣ እታ ሰንድ ቶፕ ኣፕ ትብል ዘላ እንድሕር ኣቲና ኣብዛ የማነይቲ ዘላ እቲ ቁጽሪ ናይቲ ሰብ መሪጽና ደን እቲ ዝደለናዮ ዓቐን ገንዘብ ጌርና ክንሰድድ ንኽእል ኢና። ኣብ ሓጺር ግዜ ከኣ ካልእ ተወሳኺ ዓይነት ሰርቪስስ ክህልዉና እዮም። ንኣብነት ናይ ማኒ ትራንስፈር ኣገልግሎት ክህልወና እዩ። ካልእ ካልእ ንህዝብና ዘድልዮ ኣገልግሎታት ኣብዚ ኣፕ ክህሉ ከም ዘለዎ ክንገብር ኢና። ስለዚ ጥቕማ ካብ ቴሌፎን ምድዋል ጥራይ ዘይኮነ ካብኡ ወጻኢ ካልእ ብዙሕ ኣገልግሎታት ክህልዋ ስለ ዝኽእል ያ ኣብ ፕሌይ ስቶር ወይ ኣፕ ስቶር ኬድኩም ዳውንሎድ ክትገብርዋን ንባዕልኹም ክትጥቀሙላ ንካልኦት ኣሕዋትና ንኽጥቀሙላ ክትዕድምዎም ወይ ሼር ክትገብሩሎም ከኣ ብትሕትና ክሓተኩም ደሊ። ብሩኽ መዓልቲ።